ሓዳሽ ተኸታታሊት ፊልም ጸወታ ህይወት። ኣብቲ ጸወታ ክልቲኡ ኣሎ፣ ምዕዋትን ምስዓርን፣ ምውዳቕን ምስራርን። እቲ ዘይንብርከኽ ይቕጽል፣ ይቕጽል፣ ይቕጽል። ኣብ ኣስመራ ዘለዉ ከም ባና ውሒዶምናስ ካብ ዓዲ መጺኻ። ጸወታ ህይወት፣ ህይወት ቃልስን ግጥምን፣ ጉያን ድሕርን ቅድምን፣ መን ይጥሕል፣ መን የንጸብልል፣ ግን እቲ ቅልስ ይቕጽል። እሞ ገጽ የብለይ እንዲ ኣነ። ጸወታ ህይወት፣ እቲ ዘስተውዕል ይርኢ፣ እቲ ዝርኢ ይኸይድ፣ እቲ ዝኸይድ ይበጽሕ፣ እቲ ዝበጽሕ ይፍጽም። እቲ ጉዕዞ ብኸምዚ ይቕጽል። ደርሆ ገዚኤ ላምብሬታ ኣጽልል። ቀይዲ ህይወት ሕልና እዩ። እቲ ሕልና ዘለዎ ድምጺ ሕልንኡ ይሰምዕ፣ ኣብ ባሕሪ ባህግታቱ ኸኣ ይነብር። ጠስሚ ደይከበረ ደኣ መን ይኸብር? ጸወታ ህይወት፣ መን እዩ እቲ ዝዕወት? መን እዩ ዝተርፍ? ካብ ተኸታታሊ ፊልም ጸወታ ህይወት ኣብ ቀረባ መጻኢ ኣብ ነፍሲ ወከፍ ሰሙን በብኽፋሉ ነቕርበልኩም። ተዳሎ ጥራይ፣ ተዳሎ ጥራይ። ኣብ ፊልም ጸወታ ህይወት ምዝንጋዕ ኣሎ። ኣብ ፊልም ጸወታ ህይወት ምምሃር ኣሎ፣ ምእራም እውን ኣሎ። ጸወታ ህይወት፣ ደራሲ ብርሃነ ክፍሉ፣ ዳይሬክተር ዳንኤል ኣብርሃ።